حموشته ነገራት ሓደ ሰብኣይ ካብ ሰበይቱ ጽበየ ነገር ኢና በዛ ቪድዮ እዚ ኣኽሪ ቅድሚኡ ግን ከሓተኪ ሰብኣይ ክንታይ ከም ዘሊ ትፈልጥ ዶ ሕራይ እንታይ ከም ዘሊ ዘይትፈልጥ ተኾንኪ ሕጂ በዛ ቪድዮ እዚ ክትፈልጥ ክትጀምር ኢኺ እሱ ምፍላጥ ንምንታይ ኣድልዩ ዝብል ሓሳብ እንድሕር ኣምፂና ኸዓኒ ሰብኣይ ድሌታቱ እንድሕር ፈሊጥ ኩሉ እሱ ኸዓ ድሌታትኪ ንኽፈልጥ ኣዝዩ ክፅዕር እሞ እቲ መቐረት ኣብኡ ዘሎ ነገር እስከገምት እዮም ሓቀይ እዋ እምበኣር በዛ ቪድዮ እዚኣ ዝበለፀ ሓዳር ዝበለፀ ዝምድና ኣብ መንጎ ሰብኣይን ሰበይትን ኩሉ እንድሕር ኮይኑ እታ ሰበይቲ ነቲ ሰብኣይ ዝደልዮ ነገራት ክትርዳ ኣለኹ ትክእል ኣለዋ እቲ ሰብኣይ ከዓ ነታ ሰበይቱ ዝደልዮ ነገር ክርዳ ኣለኽእል ኣለዎ ናይ ሕጂ ግን ሰብኣይ ካብ ሰበይቱ ዝደልዮ ነገራት ኢና ክርኢ ማለት እዩ ምክትታል ናባኹም ሓሙሽተ ጥራሕ ስለ ዝኾና ኣድኹም ኣሕፅር ኣቢለ ኣድቅቕ ኣቢለ ደጋጊመ ኣብ ህይወተይን ኣብ ህይወት ካልኦት ዘመኸሮም ሰባት ዝረኣኽወን ጉዳያት ክሳብ ዝኾና ኣብ ህይወትኩም ክሕግዛኹሜን ኣብ ህይወት ግን ክሕግዛኽኔን ሓዳርኩም ከመይ ብሉፅ ክኸውን እዩ ክንርአና ክተመስግኑ ንኸለኹም ከዓ ባህ ክብለኒ እዩ ማለት እዩ ሓራይ ቀዳመይቲ ነጥቢ ተያ ንሰብኣይኪ ብኡ ከም ትሕበኒ ምግላፅ እስኻ ሓበነ ኢኻ ምሳይ ክትህሉ ከለኻ ጅግንነት ትስምዓኒ መንፋዓት ትስምዓኒ ክትዓለኒ ከለኻ ኣብ መገዲ ክንከይድ ከለና ክትሓቑፈኒ ከለኻ ቡን ምሳኻ ክሰቲ ከለኹ ኣብ ቤት ምግቢ ክንከይድ ከለና እዚ ዓይነት ኣከዳድና እስኻ ትገብሮ ነገር ሓበን ይበቃ እስኻ ተቕርቦ ኣብ ስራሕካ ዘሎ ስራሓት ባኣኻ ክትዛረቡ ከለዎ ዓሩኽትኻ ኢልኪ ንዑ ክትገልጽዮ ከለኺ ሰብኣይኪ ብጣዕሚ ኒሕ ሓቦ ይስምዖ እሞ ኣዝዩ ከዓ ደስ ብሎ ሰብኡት ብተፈጥሮና ሓደ ካብቲ ኣዝዩ ዓብ ነገር ባህ ዝብለና ነገር ታልዩ ሰበይትና እንታይ ክትገብረና ከላ እዩ ክትሕብሕበና ከላ ማለት እዩ ብኡ ክትሕበን ከላ ሰበይቱ እንድሕር ነጊራቶ ብኡ ከም ትሕበን ኣዝዩ በቃ ባህ እብሎ ማለት እዩ ኣዝዩ ባህ ኣዝዩ ዕጋበት ትስምዖ ካብኡ ዝበልፅ የለን ኣነ ሕጂ በዓልቲ ቤተይ ንዓይ ክትገልፀለይ ከላ በኣኻ ሕበነ በኣኻ ኮሪዐ ክትብለኒ ከላ ደስ ዝብለኒ በቃ ውሽጠይሲ ከምዚ ብሓጎስ ምልእ ይብል ዋላ እኳ እፈልጦ እንተኾንኩ ዝያዳ ክትነግረኒ ከላ ኣፌርም ክትገብረለይ ክተረጋግፀለይ ከላ ደስታ ስምዓኒ ብዙሓት ሰብኡት እዚ ነገር ዝደልዮ ግን ገለ ደቂ ኣንስትዮ ኣለዋ ፍሉጥ ነገር እንድዩ ብኡ ከም ዝሕበንሲ ፍሉጥ ነገር እዩ ምስኡ ኸይድ ምስኡ ድቅስ ምስኡ ነብር ስለ ዘለኹስ ፍሉጥ እዩ ኣይኮነን ብቃላት ክትብዮ ከለኺ ባህታ ይስምዖ ብዙሓት ሰባት በዚ ነገር እዚ በቃ ኣነ ደኺመ እንዳመፃኹ እንዳፃዓርኩ ናተይሲ በቃ ዋጋስ ኣይረኣያ ይብልዮ እስኺ ከም ዝተረኣየኪ ክትሕብርዮ ክትገለኪ ብቃላት ከይጌርኪ በቃ ብኡ ከም ትሕበን ሓበናትካ ከም ምዃኑ ክትገልፅሉ እዩ ዘለካ ማለት እዩ ሕራይ ዶ ሕራይ እምበኣር ቁም ነገር ሓዘል ትምህርትታት ትከታተል እንድሕር ኮንኩም ሳብስክራይብ ምግባር እታ ናይ ደወል ምልክት ጥወቕ እንድሕር ኣቢልኩማ ብምሉእ ቁም ነገር ሓዘል በዚ ቻነል ዝፍኖ ቀዲሙ ናባኹም ክበፅሕ እዩ እሱ ጥራሕ ዘይኮነ ከዓኒ ላይክ እንድሕር ገጪኹሞ ዩቲዩብ ናብ ብዙሓት ሰባት ክልእኾ እዩ ብዙሓት ሰባት ከዓ እንታይ ክገብሩ እዮም ክመሃሩሉ እዮም ማለት እዩ እሱ ጥራሕ ዘይኮነ ናብ መሓዛኺ ሓፍትኺ እንድሕር ኣለያትኪ እንድሕር ለእኻ ኣቢልክላ እንታይ ክኸውን እዩ ነቲ ቤተሰብናቶም ኣዝዩ ክትግደስ ስለ ዘለኺ እቲ ስድራ ቤትናቶም ኣዝዩ ምዉቕን ኣዝዩ ባህታ ዘለዎም ክኸውን ክተመስግነካ እያ ሰብኡት ብዛዕባኦም ብሉፅ ነገር ክትዛረብ ከለኻ ባህ እዩ ዝብሎ ንዓይ ሕጂ በዓልቲ ቤተይ ብሉፅ ነገር ናተይ ክትዛረብ ከላ ባህ ኣብለን ብዙሓት ሰባት እውን ከም ዝስምዑ በቃ ኣወንታዊ ነገር ናቱ ናይ ሰብኣይ እታ ሰበይቲ ክትዛረብ ከላ ኣዝዩ ባህ ዝብሎ ኣዝዩ ዕጋበትካ ስምዖ እሱ ስለ ዝኾነ ኣብቲ ሓዳርታ ይኹን ኣዝዩ ጥሙር ዝኾነ ኣዝዩ ከዓ መዓልታዊ እንዳዓንበበን እንዳሰሰነን ዝኸይድ ሓዳር ህሉ ማለት እዩ በቃ
أونتاو نجر كتبه خلا الصنعة أخذ الصنعو خطب الصنعة أخذ بقى أزيو أدقيفو جزء خمس متر ولا وتيو كابع رخصي اتقالات ناتا سلازنا فوق أونتاوي نجر كابع سلاز صبيو تاين دا كبر داوي نبي نجزء خمس مستز غرب كله طعم معزة مكبي مستز غرب كله بنا تايك خول مستن طعمات أونتاوي قالات نات كتحويسن باه إلو أبغى زعوف إلو نخمسي زبه جو نجر كتجبريو تخليخي انتاي مسخوني جن طعم أونتاو قالات هذا 5 وقت مالتي حرايدو ثالثي نتبي سبعي كبرت زيو يزدن قال دك أنسيو مقبس للسرحة كدان سلاز حصبا بفلاي أب حبشة كمزي أب عفو من قار يبلان كمزي حفرت نوري قال غيرنا الوسط جن سبعي انتهي دليو كبرت دليو حسب زمطو حجز كمزن تنقبر كبل كله ولا قا زي تخون مخانا انت فلتك ولا طبقت نجر زي مخانا انت فلتك زحسب زي طبقت اندانيرا جنس كان رأياسك بخمز ملك انت تخونك كم زنت نقبرك اذا تزخونك إلك حساباتك تمصلو خلخي ازدي بحبو قال ابدقو ابوخمكو إلكي نعوخ تخبريو خلخي السخي اب سدرا بيتو اب سدرا بيتكي اب عرختو اب قربابتو قطاس اب كل نقم كتخبريو خلخي ازيو فنانن ازيو حقوسن صوت راح زي كون خاني رسالة أمانت يسمعوا مالتي رسالة أمانت بقى فنحميح بل سلام انتهي مسيلك الصغص اللي أزخبرك يوم تبع ودي تبع سبعي تبع عبوخو خونك اللي حد ليخي نبع البيتكي كتخبري يوزلك كابت تحساسبو جميركي نتحساباتو كسابا بي كساب تقباراتو كساب أب قربتو بيتسابو قربابتو أبزبو ملو زخده مخباريت يوم جيجا يلن مالتا يقولن جيجا اللو جن أبت جيجات انت حتقبر واي زي أسي كمزي أنت تخون نيراكو زيادة متصبقت زي أقاتي مالا جن دحر حجي كمزي أنك برا بزملك عن رأيا بزملك عن سرحية بزملك عن غربا إلكي تمصلو خلخي بقى زيادة كبرت الصبع كبرت وساني تنقر يا حفتي تتكم الله تاليخي مليسك أدم فعيا انت دا كتكم الله زي تانيحك جن حجي تتكم الله مو لو تخاخ تريا خفي وقت مالتي رابعيت نتمي بقلت متزرع بس كخندي سباتنا بقلت متزرع تردادينا كمزي بتلي أباناسي شفنا بيلك محلاف نقر الله تردادينا بعلو انت خوينو زي تردو نمنتاي كردو زي كده عبنديو أولادينا كوبس إحنا جلز بحال نجارات اللو وحكيو جنكا حنسا حدا سبعي وكا صبوت نبحال تمزي بزح نجارات أب حدا جزي خنجبرين خلنا نابنا تحجي أبنا دكان أبام تصلي كتب لي وتخلي يا أخي زي حجي قلت يا السات زي كوينا جن بكا خير مو أسبيزام تصند حريك يوم اتصابع قديف وتصابع دلي خلخي بانا 5 خيلي بشكوت 5 خيلي كيك 5 خيلي كريميلاتات 5 خيلي السخ دلي خيا زلخ جنتايا صباع واسمع عن ندو مسمص نمنتاي صبا زي مصخا غلغلت بيو وندعس بيزاي كنس انا خا حسبكم كم زي له خا يفلطكم وانو سخا تحسبوني يركا غلخت بيو حجي ابز نغير ايكونن هادلي خيا زلخي صبا مص كيك 5 كريميلا مص بشكوت تمص عند حريكيو كيدو 5 خلو بقى ايزي زخونه نكرنعو مالتي امرادينا هل بغلصنات كتزارب كلها نخصوصكي نخصو ودناس كدانو غيرلو ماليو غيرلو ويكاني بقى كل ولا تسر ولاتي ناي ماليو رسحلو غيرلو دحريكيو انتي زخو بمولوصيو غيرلو يجمر مالي اطرح تيكيو مالي اطرح يغيرلو كبزي بزح
ኣብ ሓደ ግዜ ብዙሕ ነገራት ንገብር ኣይኮናን ብተፈጥሮና ሳይንስ ናትና እዩ ስለዚ ኣብዚኣ ነገር እዚኣ ክትርድሉ ኣለካ ሓፍተይ ሬዶ ሓምሸይትን ኣዝያ ወሳኒት ዝኾነት ነገር እያ እዛ ሓምሸይቲ ኣዝያ ወሳኒት ዝኾነት ነገር ዘብለን ዘሎ ከዓ ንሰብኣያ ትማኻር ሰበይቲ ኣዝዩ ባህ ዘሎ ዝኾነ ነገር ካብ እተሓሳስባ ጀሚራ ኣብ ሓሳባ ምሽ መፃ ሓደ ነገር ከምዝን ሓሲበ ነይረ እሞ ከምዝን ተገበርናኸ ናብ ክስታይ እንተኸድናኸ ክስታይ እንተገዛእናኸ እንዳበለት ተማኽሮ ሰበይቲ ብጣዕሚ ደስ ትብሎ በቃ ንዓይሲ ኣዝያ ትሕብሕበኒ ኣባይ ዘለዋ ዋጋ ይብል ገለ ኣንስኻ ኣለዋ ኣይገብራ ገለ ነገር ሕሰብ የብላ እሞ ገዚአና ኣመፃ ወይ ገለ ነገር ምስ መሓዘአን እማኸራ ምስ ስድራ ቤተን እማኸራ ምስ ሓወን ምስ ቤተሰበን ምስ ጎረባብተን እዚ ነቲ ሰብኣይ ከምዚ ናፅነት ኣይስምዖን ምስኡ ክትማኻር ከላ ኣዝዩ ፍናን ስምዖ ዝኾነ ነገር ዋይ ከምዚ ሓሲብክዎ ፅቡቕ እምበር እዚኣ ዳ ቀላል እንድያ ኖ እዚ ንዓኻ ካባኻ ዝበልፅ ወላ ሓደ እኮ ዘይብለ ንዓኻ ዘይማኽርኩ ንማን ከማኽር ትብሎ ከላ በቃ እሞ ካልእ እንታይ ኣሎ ዘድሊ ኢሉ መሊሱ እዩ ከተባባዓኪ ኣዝዩ ከተባባዓኪ ንሕክበኪ ከምዚ ብሉፅ ነገር ክገብረልክሲ በቃ ህንቲ እዩ ዝብል ስለዚ ኣማኽርዮ ካብ ናብታ ማሓዛኺ ወይ ናብ ቤተሰብኪ ናብ ስድራኺ ናብ ጎረቤትኪ ኸድኪ ኣማኺርካ ሓደ ነገር ትገዚ ወይ ከዓ ሓደ ሓሳብ ትለዋወጢ ምስ ሰብኣይኪ ክትማኸር ከለኺ ዝያዳ ዘይረኣኽዮ ወይ ከዓኒ ዘይሓሰብክዮ ካልእ ነገር ክውስኻ ይክእል እሞ ከምዚኣ ተገበርኪ እዚኣ እኮ ተድልየካ እያ ምናልባት ተድልየክ ትኾነትከ እዚኣ እንተገበርናኸ እንዳበለ ንዕኡ ዘደንፍዕ ነገር ከምፅ እዩ ስለዚ እዘን 5 ነጥብታት ብምግባር ብሉፅ ሓዳር ብሉፅ ርክብ ክንምስረት ኢና ማለት እዩ ናይ ሕጂ መደበይ ኣብዚኣ ተኣኽለኒ ኣብዚ ቅፅል ዝኾነ ከቕርበልኩም ትደልይዎ እንድሕር ሃልዩ ወይ ትደልዮ እንድሕር ሃልዩ ኣብ ኮመንት ፃሕፉለይ የቐኒየለይ